ኣብ ዘይረብሓኒ ነገር ኢደይ ምእታው ኣይፈቱን እየ። ርኢኻ? ሕጂ እውን ንጥቕምኻ ኢኻ ቆጺርካኒ ማለት እዩ። ሕጂ ክሕግዘኪ እየ ቆጺረኪ። ብዛዕባ ምንታይ ኢኻ ክትሕግዘኒ ንዓይ? ብዛዕባ ጉዳይ ተስኺ። ኣንታ ሰብ ኣገባብ ግበር፣ ኣገባብ ግበር። ንዕድመ ወረቐት ትደሊ ተኾይንካ ክሰደልካ እኽእል እየ፣ ጸገም የብሉን። ኣብ ዘይሸይጣነይ ዲኻ ከተውዕለኒ ደሊኻ? ኣታ ኣብ ዘይሸይጣነይ ገለ ኣይትበለኒ። እስኻ ኢኻ ሸይጣን ክትፈልጥ። ኣታ ግደፍ። ኣታ ግደፍ ኣይትበለኒ እንትኽቶ። ኣታ ግደፍ፣ ዓን ኣቦ። ስለ ዘፍቀረትካ ጥራይ ክትሃርማ ኣይትኽእልን ኢኻ። ኣታ ወዲ፣ መንገደይ እምበር መንገዲ ካልኦት ሰባት ኣይከይድን እየ ኣነ። ብድሌትካ ተጓዓዝ። ንሓፍተይ ክትሃርማ ግን ድላይ የብለይን እብለካ ኣለኹ። ኣነ ኸኣ ንኸይትህረምሲ መንገዲ ኣፍ ደገ ገዛይ ንኸይትረግጽ ኣጠንቅቃ እብለካ ኣለኹ። ኣቤል ተጠንቀቕ። ሓራይ እንቋዕ ደሓን መጻኺ። ብዛዕባይ ኣፍልጦ ዘለኪ ትመስሊ። እወ፣ ደይትነግርኒ መን ኢኺ? ኣልኣዛር ኣይዕልለክን ማለት ድዩ? እንታይ እንዳበለ? ብዛዕባይ ኣፍልጦ ዘለኪ መሲሉኒ ነይሩ። እንታይ ዲኽን ኣልኣዛር? ኣስማይ ትበሃል ሰብ ኣይትፈልጥን? ዲኒ እንታይ ኮንኪ? ኣቤል፣ ኣነ ይኽእል የለኹን። እንታይ እቲ ዘይትኽእልዮ? ንፈላለ።